ንጎይታ ይኹን። ኣብቲ ዝሓለፈ፣ ኣብቲ ትምህርትና ክንከይድ ሕጂ፣ ኣብ ግብረ ሃዋርያት ሻብዓይ ምዕራፍ ኢና በጺሕና ዘለና። እዚ ሻብዓይ ምዕራፍ ዝሃብናዮ ኣርእስቲ እንታይ እዩ ዝብል ዝዝክሮ ሰብ? ሻብዓይ ምዕራፍ እንታይ ኢና ኣርእስቲ ሂብናዮ? ንእምነት ምክልኻል። እ? ንእምነትካስ ምክልኻል። ንእምነትካ፣ ኩላና እስኪ ንበሎ፣ ንእምነትካ እንታይ? ምክልኻል። ስለዚ እታ ምክልኻል ትብል ብብዙሕ መገዲ ምምጽራይ ኢልናዮ ኣለና። እቲ ኣፖሎጊያ ዝብል ቃል እንታይ ማለት ምዃኑ፣ ንዝሓተና ሕቶ ምላሽ ምሃብ፣ ምጥባቕ ዝብል ቃል ኢና ንርኢ ዘለና። ኣብዚ እዋን እዚ እስጢፋኖስ ነቲ ዝኣመነሉ እምነት ኣብ ክሮስሮድ ኣእትዮሞ ስለ ዘለዉ፣ ኣብ ፈተና፣ ኣብ መስቀል ኣትዩ ስለ ዘሎ፣ ኣብ ሕቶ ኣትዩ ስለ ዘሎ፣ ኣብ ምዕራፍ 6 ጥቕሲ 11 እቲ ክሲ ከም ዝቐረበሉ እሞ፣ ነቲ ዝቐረበሉ ክስን ሕቶን ምላሽ ክህብ ከሎ፣ እቲ ምላሹ ኣርባዕተ ክሲ እዮም ከሲሶሞ፣ ኣርባዕተ ሕቶ እዮም ሓቲቶሞ፣ ነርባዕቲኤን ከኣ ተር ኣቢሉ ሓደ ብሓደ ክምልሰን ከሎ ኢና ንርኢ። እቲ ሕቶ እንታይ ዝብል እዩ ነይሩ? ምዕራፍ 6 ጥቕሲ 11 እንተርኢናዮ እንታይ እዩ ዝብል? ሽዑ ኸኣ ንሕና ኢሎም እቶም ከሰስቱ፣ ኣብ ሙሴን ኣብ ኣምላኽን ቃል ጸርፊ ክዛረብ ከሎ ሰሚዕናዮ ዝብሉ ሰባት ሓበሉ ኢሉና። ኣብ ጥቕሲ 13 ምስ ከድና ኸኣ ንስጢፋኖስ እንደገና ኣብ ሻድሻይ ምዕራፍ ማለት እዩ፣ እዚ ሰብኣይ እዚ የሱስ እቲ በዓል ናዝሬት ነዛ ስፍራ እዚኣ ከፍርሳ፣ ነቲ ሙሴ ዝሃበና ስርዓት ከኣ ክልውጦ እዩ ክብል ከሎ ሰሚዕናዮ ኣለና እሞ፣ ነዛ ቅድስቲ ስፍራ እዚኣን ንሕግን ቃላት ጸርፊ ካብ ምዝራብ ከቶ ኣይዓርፍን እዩ ዝብል ምስክር ሓሶት ኣተንስኡሉ ይብለና። ስለዚ እቲ ቃል ጸርፊ ኣብ ልዕሊ መን እዩ ተዛሪቡ ተባሂሉ? ኣብ ልዕሊ ሙሴን ኣብ ልዕሊ ኣምላኽን፣ እንደገና ኸኣ ኣብ ልዕሊ እዛ ቅድስቲ ስፍራን ቤት መቕደስን ኣብ ልዕሊ ሕግን ቃል ጸርፊ ካብ ምዝራብ ኣይዓርፍን እዩ ኢሎም ምስ ከሰስዎ፣ ኣብ ሻብዓይ ምዕራፍ ጥቕሲ 1 እቲ ሊቀ ካህን ቀያፋ ክዛረቦ ከሎ፣ እዚ ከምኡ ድዩ? እዚ ዝኸሱልካ ዘለዉ ክስሲ ልክዕ ድዩ? ጊልቲ ዲኻ ወይ ከኣ ኖት ጊልቲ? ትኣምነሉ ዲኻ? እወ ሓቂ እዩ ዲኻ ትብል ወይስ ኣይኮነን? ዝብል ሕቶ እቲ ካህን ከም ዝሓተቶ ኢና ንርኢ። ድሕሪኡ ካብዛ ሕቶ እዚኣ ተበጊሱ ንነፍሲ ወከፍ ሕቶ ንሙሴ ተጻሪፍካ ኢሎሞ፣ ንእግዚኣብሔር ኣምላኽ ተጻሪፍካዮ ኢሎሞ፣ ነታ ቅድስቲ ስፍራ ተጻሪፍካያ፣ ንሕጊ ኸኣ ተጻሪፍካ ኢሎሞ፣ ተር ኣቢሉ መጀመርያ ኣብ ልዕሊ ኣምላኽ ቃል ጸርፊ ከም ዘይተዛረበ ተር ኣቢሉ ተዛሪብዎም ማለት እዩ። ክምጉቶም ከሎ ተር ኣቢሉ ብዛዕባ ኣምላኽ፣ እቲ ኣምላኽ ክብሪ፣ እቲ ኣምላኽ እስራኤል፣ እቲ ዝኣምኖ ኣምላኽ ከም ዝኾነ ኣብ ልዕሊኡ ቃል ጸርፊ ክዛረብ ምንም ካብ ውሽጡ ዝኾነሉ ነገር ከም ዘይኮነ እዩ ተዛሪቡ። እስጢፋኖስ ቀዳማይ መጎትኡ ንኣምላኽ እስራኤል፣ ነቲ ኣምላኽ ክብሪ ከም ዘኽብር፣ ኣብቲ ምምጽራዩ ኣምላኽ ልዑላዊ ከም ዝኾነ፣ ብልዑላዊ ስልጣኑ ድማ ዝደለዮ ከም ዝገብር ኣሚቱሎም። ናብ ታሪኽ ደቂ እስራኤል ብምኻድ ድማ፣ ታሪኽ ደቂ እስራኤል ጀማሪኡን፣ ንታሪኽ ደቂ እስራኤል ጀማሪኡን ደምዳሚኡን እቲ ያህዌ ኣምላኽ ከም ዝኾነ ገሊጹሎም። እቲ ናይ መወዳእታ መዕረፊ፣ ደስተኒ፣ ናይ እስራኤል ኣምላኽ ብልዑላዊ ፍቓዱ ኣቐዲሙ ዝመደበሎም ከም ዝኾነ ኸኣ ኣሚቱሎም። ክጅምር ከሎ፣ ኣምላኽ ንኣብርሃም ኣብ መሶጶጣምያ ከሎ ከም ዝጸውዖ፣ ርስቲ ንዕኡን ንዘርኡን ክህቦ ኸኣ ተስፋ ከም ዝሃቦ እዩ ገሊጹሎም። ኣምላኽ ኣብርሃም ኢሉ፣ እቲ ኪዳን ዝተጀመረ፣ ናይ ኪዳን ተስፋ ዝተጀመረ ምስ መን እዩ? ምስ ኣብርሃም እዩ ማለት እዩ። እቲ ኮቨነንት። ጎይታናን መድሓኒናን የሱስ ክርስቶስ ነቲ ኪዳን ከራኽቦ ከሎ ምስ ኪዳን ሙሴ ኣይኮነን፣ ወይ ምስ ኪዳን ኣዳም ኣይኮነን ኣራኺቦ፣ ምስ ኪዳን ኣብርሃም እዩ። ኪዳን ኣብርሃም እያ ሰጊራ። ኣብ ሓድሽ ኪዳን ክንከይድ ከለና፣ ሓድሽ ኪዳን ምስ ኪዳን ኣብርሃም፣ ኣብርሃም ትኽ ኢሉ ናይ እምነት ኣቦ ኮይኑ፣ ብእምነት ኣብርሃም ከም ዝደሓነ፣ ክርስቶስ ከኣ ንኹሎም ብኡ ዝኣምኑ ምድሓን ምእንቲ ክገብር ኢሉ እቲ ኪዳን ከመይ ከም ዘራኸቦ እቲ ቃል ኣምላኽ ይነግረና እዩ ማለት እዩ። ስለዚ እስጢፋኖስ ክዛረብ ከሎ እግዚኣብሔር ኣምላኽ ነቦና ኣብርሃም ጸውዖ፣ ኣብ መሶጶታምያ ከም ዝጸውዖ፣ ንዕኡን ንዘርኡን ከኣ ስፍራን ርስትን ከም ዝህቦ ገሊጹሉ። ኣብቲ ቃል ኣምላኽ ከነንብቦ ከለና እስጢፋኖስ ዝበሎ፣ ንሱ ግና በለ፣ ኣቱም ኣሕዋትናን ኣቦታትናን ስምዑ፣ ነቦና ኣብርሃም ገና ኣብ ካራን ከይተቐመጠ ኣብ መሶጶታምያ ከሎ ኣምላኽ ክብሪ ተራእዮ እሞ፣ ካብ ምድርኻን ካብ ኣዝማድካን ውጻእ፣ ናብቲ ኣነ ዘርእየካ ምድሪ ንዓ በሎ። ሽዑ ካብ ምድሪ ከለዳውያን ወጺኡ ኣብ ካራን ተቐመጠ። ኣቦኡ ምስ ሞተ ኸኣ ኣምላኽ ካብኡ ናብዚ ሕጂ ዘለኹምዎ ምድሪ ኣግዓዞ። ኣብኡ ድማ መርገጽ እግሪ ዝኣክል እኳ ርስቲ ኣይሃቦን። ውሉድ ዘይብሉ ክንሱስ፣ እቲ ምድሪ ንእኡን ብድሕሪኡ እውን ንዘርኡን ከም ዘረስትዮ ኣተስፈዎ ኢሉ፣ እቲ እስጢፋኖስ ዝኣምኖ ኣምላኽ መን ከም ዝኾነ፣ ኣምላኽ ክብሪ ከም ዝኾነ፣ ብልዑላውነቱ ድማ ብስልጣኑ ድማ ንናይ እስራኤል ታሪኽ ዝጀመረ ናይ ታሪኽ ተቖጻጻሪ ከም ዝኾነ እግዚኣብሔር እናነገረ፣ በዚ ኣምላኽ እዚ እምነት ከም ዘለዎ እስጢፋኖስ ጭብጢ እናቕረበ ብዛዕባ ርእሱ ክመጻረ ከሎ ንርኢ። ኣብርሃም ካብ ኣምላኽ ጻውዒት ምስ ተቐበለ፣ ብኡ ንብኡ ዝነብረሉ ዝነበረ ቦታን ኣዝማዱን ዓሌቱን ሓዲጉ፣ ንኣምላኽ ተኣዚዙ ካብ ኡር ናይ ከለዳውያን ወጺኡ ናብ ካራን ይኸይዱ። ካራን ካብ ኡር ናይ ከለዳውያን 500 ማይል ርሕቀት ኣለዎ። ዘገርም እዩ። ኣብርሃም ካብ መሶጶታምያ ወጺኡ ናብ ኡር ክኸይድ ከሎ፣ ካብ ካራን ወጺኡ ናብ ኡር ክኸይድ ከሎስ ክንደይ ማይልስ ተጓዒዙ? ክንደይ? 500 ማይል። 500 ማይል ብጀት ኣይኮነ፣ ብማኪና ኣይኮነ፣ ብእግሩ እዩ ተጓዒዙ ማለት እዩ። ዝኹሉ ማለት እዩ። 500 ማይልስ ንኣምላኽ ኣሚንዎ። ስለዚ እዚ ኩሉ ከምዚ ክገብር ከሎ እግዚኣብሔር ታሪኽ ከም ዘዘንትወልና፣ ሰብ ካራን ከኣ ምስ መጸ፣ ኣብ ካራን ድማ ናይ መላእኽቲ ቦታ ኣይኮነን። እቲ ካራን ምስ መጸ፣ ካብ መሶጶታምያ ናብ ካራን ምስ መጸ፣ ኣብኡ ዝጸንሕዎ ሰባት ንወርሒ ዘምልኹ ሰባት እዮም ጸኒሖም። እዛ ናይ ወርሒ ሳይን ዘላቶም ካበይ ከም ዝመጸት እውን ብኡ ትሬስ ክንገብሮ ንኽእል ኢና። ወርሒ እዮም ዘምልኹ ነይሮም ደቂ ካራን። ኣብርሃም ኣቦኡ ታራ ክሳዕ ዝመውት ከኣ ኣብ ካራን እዩ ጸኒሑ። ኣብ ዘፍጥረት ምዕራፍ 11 ጥቕሲ 32 ንረኽቦ። ድሕርዚ ድማ እግዚኣብሔር ናብዚ ሕጂ ደቂ እስራኤል ዝነብሩ ዘለዉ ምድሪ፣ ምድሪ ከነኣን ኣግዒዝዎ። ምእዛዝ ኣብርሃም ነቲ ኣምላኽ ንእስራኤል ዝኣመሞ ተስፋ ክፍጸም ባይታ ከም ዝገበረ ነቕልበሉ። ብርግጽ እቲ መዕረፍን ርስትን ዝሃበ ግና እግዚኣብሔር እዩ። ምእዛዝ ኣብርሃም ግና ግደ ነይርዎ። ስለዚ ብጠቕላላ እስጢፋኖስ ዝዛረቦ ዘሎ ኣምላኽ ብልዑላዊ ፍቓዱ እዩ ንእስራኤል ዝሓረዮ። ኣምላኽ ድማ እዩ ብልዑላዊ ፍቓዱ ንእስራኤል መዕረፍን ርስትን ዘዳለወሉ። ስለዚ ኣምላኽ ብልዑላዊ ስልጣኑ ንታሪኽ ደቂ ሰባት ናብ ዝደለዮ ከም ዝቕልሶ እዩ እስጢፋኖስ ኣሚቱ። እስጢፋኖስ ኣብ መጎቱ ምንጪ ኩሉ መደብ ምድሓን ኣምላኽ ከም ዝኾነ ገሊጹ። ንምድሓን ንምብጃው እስራኤል ኢሉ ነዚ ኩሉ ዝገበረን ንኹሉ ታሪኽ ደቂ እስራኤል ድማ ዘዋደደን ዘወሃሃደን፣ ኦርኬስትሬትድ ዝገበሮ እቲ ኣምላኽ ክብሪ፣ ኣምላኽ እስራኤል ንሱ ምዃኑ እዩ ኣዳዕዲዑ ዝነግሮም ነይሩ። ስለዚ እስጢፋኖስ ኣብዚ ምምጽራዩ ኣብ ልዑላውነት ኣምላኽ እስራኤል ከም ዝኣምን እዩ ኣፍሊጥዎም። ንኣምላኽ ክጸርፎ ዘይኮነስ ንሱ ይኣምኖ። ኣብ ፍቓድ ኣምላኽ፣ ኣብ ተስፋ ኣምላኽ፣ ኣብ ልዑላውነት ኣምላኽ እምነት ዘለዎ ሰብ ከም ዝኾነ፣ ኣብ ኣምላኽ ኣብርሃም እምነት ከም ዘለዎ እዩ ኣፍሊጡ። እዚ ኣምላኽ እዚ ድማ ኣምላኽ ኣብርሃም ከም ዝኾነ፣ እዚ ኣብርሃም እዚ ድማ እቲ ኣቦ ኩሉ እስራኤል ከም ዝኾነ ኣዳዕዲዑ ከም ዝኣምን፣ ብኡ ኸኣ ተስፋ ከም ዝገብር እዩ ገሊጹሎም። ስለዚ እስጢፋኖስ ኣብ ልዕሊ እዚ ኣምላኽ እስራኤል እዚ ቃል ጸርፊ ከውስእ ከም ዘይክእል፣ ከም ዘይኮነሉ እዩ ተማጻኒ። እቲ ዝኸስሉ ዘለዉ ክሲ ኣብ ኣምላኽ ቃል ጸርፊ ተዛሪቡ ዝብል መሰረት ኣልቦ ከም ዝኾነ፣ ሓሶት ከም ዝኾነ ድማ መጒቱ ረቲዕዎም፣ መጎቱ ኣቕሪቡ። ስለዚ ነቲ ኣምላኽ ኣብርሃም ጸሪፍካዮ ዝብል ነገር ከምዚ ገይሩ መጒቱ፣ ኣምላኽ ናይ ኩሉ ገዛእን ተቖጻጻርን ከም ዝኾነ እምነት ከም ዘለዎ እዩ ገሊጹ። እንታይ ዝብል ዘሎ? "I am not guilty." እቲ ትብልዎ ዘለኹም ንኣምላኽ ጸሪፉ ትብልዎ ዘለኹም፣ ኣነ ተኸሲሰ ዝርትዓሉ ኣይኮነን። ኣነ ብኣምላኽ ኣብርሃም ዝኣምን ኣምላኽ፣ ዝኣምን ሰብ እየ ኢሉ እዩ ዝማጎት ዘሎ። እቲ ካልኣይ ንሙሴ ጸሪፉ ኢሎሞ። ስለዚ እቲ ቃል ክንሪኦ ከለና ካብ ጥቕሲ 1 ስጋዕ ጥቕሲ 16 ኣምላኽ እቲ ልዑላዊ ኣምላኽ ናይ ኩሉ ተቖጻጻርን ገዛእን ከም ዝኾነ ገሊጹ፣ ኣብ ልዕሊ ኣምላኽ ክጻረፍ፣ ጸርፊ ክገብር ወይ ንኣምላኽ ክነቕፎ ከም ዘይክእል ምስ ተዛረበ፣ ካብ ጥቕሲ 17 ጀሚሩ ድማ ስጋዕ ጥቕሲ 37 ንሙሴ ኸኣ ከም ዘኽብሮ፣ ንሙሴ ኸኣ ከም ዝፈልጦ፣ ብዛዕባ ሙሴ ዘለዎ ርድኢት ከኣ ክዝርዝረሎም ከሎ ኢና ንርኢ። ጥቕሲ 17 ጀሚርና ስጋዕ ጥቕሲ 37 ተንቢብናዮ፣ ከምኡ እዩ ዝዛረብ ማለት እዩ። ኣብቲ ካልኣይ መጎትኡ፣ እስጢፋኖስ ከምቲ ኣቐዲሙ ነቲ ኣብ ልዕሊ ኣምላኽ ቃል ጸርፊ ተዛሪብካ ዝብል ክሲ ሓቂ ከም ዘይኮነ ዝተመጻረየ፣ ዝተኸላኸለን፣ ሕጂ ድማ ቀጺሉ ነቲ ካልኣይ ክሲ ኣብ ሙሴ ቃል ጸርፊ ተዛሪቡ ዝብል ክሲ ሓሶት ከም ዝኾነ ክመጻረ ከሎ ኢና ንዕዘብ። እስጢፋኖስ ንኣምላኽ ከም ዝፈርሆን ከም ዘኽብሮን፣ ከምኡ ድማ ነቲ ልኡኽ ኣምላኽ ዝኾነ ሙሴ ከም ዘኽብሮ እዩ መጒቱ። ንሙሴ ኣኽብሮት ከም ዘለዎ ክገልጸሎም ከሎ ድማ፣ ሙሴ መን ከም ዝኾነን ኣምላኽ ከመይ ከም ዝጸውዖን፣ ብእኡ ገይሩ ድማ ኣምላኽ ከመይ ገይሩ ንህዝቡ ካብ ባርነት ግብጺ ከም እተበጀዎን ገሊጹ። ኣብዚ ስዒቡ እንሪኦ ክፍሊ፣ ኣምላኽ ንኣብርሃም መርገጽ እግሪ ዘይትኣክል ርስቲ ዘይብሉ ክንሱስ፣ እታ ምድሪ ብመላኣ ከም ዘውርሶ ዝሃቦ ተስፋ ብሙሴ ባሪኡ ገይሩ ከም ዝፈጸሞ እዩ እቲ ቃል ኣምላኽ ዘርእየና። እስጢፋኖስ ከኣ ከምኡ ገይሩ ኣዘንቲዎ ኣሎ። እስጢፋኖስ ኣብቲ ዘዘንተዎ ታሪኽ ደቂ እስራኤል ንሙሴ ዘለዎ ኣኽብሮት ከምዚ ዝስዕብ ገይሩ ገሊጽዎ። ብዛዕባ ሙሴ እንድዮም ከሲሶሞ፣ ሕጂ ሙሴ ከመይ ከም ዝኾነ ኣረኣእይኡ ኣብኡ ቀስ ኣቢሉ ሓደ ብሓደ ዘርዚሩ ገሊጽዎ ኣሎ። ቀዳማይ፣ ከምቲ ጽሑፍ ዘለኹም ክትሕዝዎ። ቀዳማይ ብዛዕባ ሙሴ መጎትኡ ክዛረብ ከሎ እንታይ ኢሉ? ሙሴ ብኣምላኽ እተፈትወ ሰብ ከም ዝነበረ ነጊርዎ። እዚ ድማ ኣብ ጥቕሲ 20 ከምዚ ኢልዎም፣ ኣብ ቅድሚ ኣምላኽ ከኣ ሙሴ ጽቡቕ ነበረ ይብለና። ብዛዕባ መልክዕ ናይ ሙሴ ዝዛረብ ዘሎ እዩ ዝመስል። ብዛዕባ መልክዕ ጥራይ ኣይኮነን ግና ዝዛረብ ዘሎ። ኣብቲ ካልእ ጽሑፋት ኬድና ከነንብቦ ከለና፣ ኣብቲ ናይ እንግሊዝኛ እንድሕር ኬድና፣ ላቭሊ፣ ብኣምላኽ እተፈትወ ሰብ ከም ዝነበረ ይነግረና ማለት እዩ። ኣብ መጽሓፍ ቅዱስ ብዛዕባ መልክዕ ብዙሕ ይዛረብ እዩ። ሓቀይ ዶ? ብዛዕባ መልክዕ ይዛረብ እዩ። ዮሴፍ እንታይ ይብሎ? ብዛዕባ ዮሴፍ ክዛረብ ከሎ፣ ዮሴፍ ኣዝዩ መልክዐኛ እዩ። መልክዐኛ፣ ኩሉ ኣካላቱ ገለ መሊኡ፣ ቁመንኡ፣ መልክዑ፣ ነታ ሰይቲ ጶጢፋራ እንታይ ዝገበራ ዘህነና ሰብኣይ እዩ ብመልክዑ ማለት እዩ። እቲ ቃል ኣምላኽ ከምኡ እዩ ዝብለና። ዳዊት ከ ከመይ ነይሩ? ኮተቴ፣ መልክዑ ኸዓ ጽቡቕ፣ ጽቡቕ እዩ ነይሩ። ዳዊት ከ መልክዑ ጽቡቕ መልክዕ ነይርዎ። ካልእ ከ? ሳኦል። ሳኦል ድማ መልክዑ እንታይ እዩ ነይሩ? በዓል ግርማ። ደው ምስ በለ ማእከል ህዝብስ ካብ መንጎ እውን ላዕሊ ካብዚ እንታይ፣ ካብ ኩሉ ህዝቢ ጢል ዝበለ እዩ ነይሩ። ነዊሕ፣ ነዊሕ ሰብኣይ፣ በዓል ግርማ እዩ ነይሩ። እዚ መጽሓፍ ቅዱስ ብዛዕባ መልክዕ ዝዛረብ እዩ ማለት እዩ። ግና እቲ ቁመና መልክዕ ዘይኮነ፣ እቲ እግዚኣብሔር ዝደልዮ ግና ኣየናይ መልክዕ ምዃኑ ንፈልጥ ኢና ማለት እዩ። ኣብ ሓድሽ ኪዳን ብዛዕባ ጳውሎስ ክነግሩና ከለዉ መልክዑ ዘብህገካ መልክዕ ከም ዘይነበሮ ባዕሉ እውን ተዛሪቡ ኣሎ። እቲ ገጹ ከም መልክዐኛ ከም ዘይነበረ፣ እቲ ቁመቱ እውን ሓጺር ከም ዝኸማይ ከም ዝነበረ ክነግሩ ከለዉ፣ እቲ እጋሩ እውን ከምዚ ደጋን ዓይነት ጨጋዕ እዚኦም ዝብልዎ ኣብቲ ናይ ትግርኛ ከምዚ ዝበለ ዓይነት እግሪ ከም ዝነበሮ ከም ዝዛረቡ ናይ ጳውሎስ እቲ ፖስቸር እቲ ናቱ መሸከል ክዛረቡ ከለዉ ግና ርኢ ከተብሎ ከለኻሲ መልኣኽ ዝረኣኻ ኮይኑ እዩ ዝስምዓካ። ንጳውሎስ ርኢ ተብሎ እሞ እንታይ ደኣ እዩ እዚ ኢልካስ መሊስካ ርኢ ምስ ኣበልካዮ መልኣኽ ዝረኣኻ ኮይኑ ይስምዓካ። ኣስቴር እውን ብመልክዕ ተወዳዲራ ኣላ። ናይ ቢዩቲ ኮንተስት መጽሓፍ ቅዱስ ተጻሒፉ ኣሎ። ናይ መልክዐኛታት ውድድር ተገይሩ ኣሎ። ከምዚ ኣብዚ ዓዲ ዝገብርዎ ኣንስቲ በቃ ተኣኪበን ብቕድሚ ንጉስ ይሓልፋ፣ ጨና ተለኽየን መልክዐን ተቢለን ይሓልፋ። ንኹላተን ይርእየን ነይሩ እቲ ንጉስ። ኣብ መወዳእታ መልክዐኛ ኮይና ዝተረኽበት መን እያ? ኣስቴር እያ። ኣስቴር ካብ ቅድሚ ንጉስ እንታይ ረኸበት እዩ ዝብለና? መጎስ ረኸበት። ስለዚ እግዚኣብሔር እዩ መጎስ ዝህበካ ማለት እዩ። እቲ ናይ ውሽጢ ጽባቐ እዩ እቲ ቀንዲ ነገር ማለት እዩ። እቲ ብደገ ዘሎ መልክዕ ኣብዚ ዓዲ ሰርሕ ይኸውን። ምናልባት ሰሚዕኩም እንተኾንኩም ኣብዚ ዓዲ ዝያዳ ነዋሕቲ ካብ ሓጸርቲ ዝያዳ እዮም ዝኽፈሉ። ኣብቲ ስታቲስቲክስ ኣነ ርእየዮ ኣንቢበዮ ኣለኹ። The tall people are getting paid more than the short people. ካብቶም ሓጸርቲ እቶም ነዋሕቲ እዮም ዝያዳ ዝኽፈሉ። ቁመት ብዙሕ ነገራት ዝሰርሓልካ እዩ ኣብዚ ዓዲ ከም እንፈልጦ። መልክዕ ብጣዕሚ ብመልክዕ እንተኣሽሙ እዮም እዞም ዓዲ። ቢዩቲ፣ ፓወር፣ ማኒ፣ ኢታት ኩሉ ኣብዚ ዓዲ ተርኢናዮ ይሰርሕ እዩ ማለት እዩ። ቃል ኣምላኽ ግና ክነግረና ከሎ ካብቲ ብደገ ዘሎ መልክዕ እቲ ናይ ውሽጢ መልክዕ እዩ ዝርኢ። ኣሜን። ብዛዕባ ሙሴ ክዛረብ ከሎ ሙሴ ድማ ኣብ ቅድሚ ኣምላኽ ላቭሊ፣ ጽቡቕ ነበረ ይብለና። ብኣምላኽ ተፈትዎ ነበረ። ስለዚ እስጢፋኖስ ክዛረብ ከሎ ንሙሴ ሲ ጸሪፍካዮ እንድዮም ዝብልዎ ዘለዉ። በብሓደ ገይሩ ኣኽብሮት ከም ዘለዎ ንሙሴ እምበር ክጸርፎ ኣብቲ ውሽጡ ከም ዘየለ፣ ከም ዘይጸርፎ ንሙሴ እዩ ዝነግሮም ዘሎ። ካልኣይ ክዛረቦም ከሎ እንታይ ኢልዎም ብዛዕባ ሙሴ? ሙሴ ብጥበብን ብቓልን ብግብርን ብርቱዕ ሰብኣይ ከም ዝነበረ ነጊርዎ። እግዚኣብሔር ሙሴ ክነግሮም ከሎ እስጢፋኖስ ብዛዕባ ሙሴ ጥበብ ዘለዎ ብቓልን ብግብርን ከኣ ብርቱዕ ሰብኣይ፣ ኣብቲ ናይ ሊደርሽፕ ናይ ምምራሕ ክእለቱ ጸብለል ዝበለ ሰብ እዩ ነይሩ ኣብ ግብጺ። ክነግረና ከሎ እቲ ቃል ኣምላኽ ኣብ ጥቕሲ 22 ሙሴ ድማ ኩሉ ጥበብ ግብጻውያን ተማህረ፣ ብቓሉን ብግብሩን ከኣ በርትዐ ኢሉ ይነግረና። ስለዚ ሙሴ ከመይ ዝበለ መራሒ፣ ብርቱዕ መራሒ፣ ብፍልጠት ምሉእ፣ ብግብርን ብቓልን ከኣ ብርቱዕ ከም ዝነበረ ይዛረብ ማለት እዩ። እስጢፋኖስ መሊሱ ሳልሳይ ዝበሎ ብዛዕባ ሙሴ፣ ንሙሴ ኣምላኽ ንምድሓን እስራኤል ስለ ዝመደቦ፣ ፍቕርን ሓልዮትን ህዝቡ ኣብ ልቢ ሙሴ ከም ዝነበረ፣ ንህዝቡ ንምድሓን ኣብ ልቢ ሙሴ ጸዓት እግዚኣብሔር ከም ዘሕደረ፣ ኣብ ቤት ፈርዖን ኣብ ዝናን ሓይልን ዝርከበሉ ቦታ ከሎስ፣ ነቲ ኣብ ባርነት ዘሎ ህዝቡ ከም ዘይረስዐ፣ እሞ ከድሕኖ ኢሉ ድማ ናብቲ እተጨነቐ ህዝቢ ኣብ ታሕቲ ከም ዝወረደ ይምስክረሎም ማለት እዩ። ሙሴ ቦታ ፈርዖን እናተቐመጠ ከሎ፣ ኣብዚ ኣዲኡ ከተዕብዮ ከላ ገለ ምሂራቶ ከም ዝኾነት እዩ ዝዝረብ ማለት እዩ። ምስኣ ከተጥብዎ ከላ፣ ከተዕብዮ ከላ፣ ብዛዕባ እቲ ወለዶኣ ትነግሮ ከም ዝነበረት እዩ ዝምስከር ማለት እዩ። ስለዚ ቅንኣት ኣብ ውሽጡ ከም ዝነበሮ፣ ኣብ ውሽጡ ዝነድድ ብዛዕባ ህዝቡ፣ ነቲ ህዝቡ ከድሕኖ ኣብ ውሽጡ እግዚኣብሔር ዘቐመጠሉ ነገር ከም ዝነበረ እዩ እስጢፋኖስ መስኪሩ። ኣብ ጥቕሲ 23 ከነንብብ ከለና፣ ኣብ ምዕራፍ 7፣ ወዲ 40 ዓመት ምስ ኮነ ድማ፣ ነሕዋቱ ደቂ እስራኤል ክበጽሕ ኣብ ልቡ ሓሳብ ኣተዎ። ካባታቶም ሓደ ከም እተዓመጸ ምስ ረኣየ ድማ፣ ሕነ እቲ ዕሙጽ ዘርዩ ነቲ ግብጻዊ ቀተሎ። እቶም ኣሕዋቱ ግዳ ኣየስተውዓልዎን እምበር፣ ኣምላኽ ብኢዱ ገይሩ ምድሓን ከም ዝህቦም ዘስተውዕሉ ይመስሎ ነበረ ይብለና። ስለዚ እግዚኣብሔር ንምድሓን ደቂ እስራኤል ኢሉ ንሙሴ ከም ዘዳለዎ፣ ንሙሴ ኣብ ውሽጡ ጸዓት እግዚኣብሔር ከም ዘሕደረሉ፣ ቅንኣት ህዝቡ ከም ዘሕደረሉ እስጢፋኖስ ይምስክር ኣሎ ማለት እዩ። ስለዚ ኣዝዩ ናብ ሙሴ ዘለዎ ነገር እስጢፋኖስ ንሙሴ ከም ዘኽብሮ እምበር ከም ዝነቕፎ፣ ክነቕፎ እውን ከም ዘይክእል እዩ ዝዛረብ ዘሎ። ኣብ ዕብራውያን ምዕራፍ 11 ክዛረብ ከሎ፣ ጥቕሲ 24፣ ሙሴ ምስ ዓበየ፣ ወዲ ጓል ፈርዖን ከይበሃል ብእምነት ኣበየ እሞ፣ ካብ ንግዚኡ ብሓጢኣት ባህ ዝብሎስ ምስ ህዝቢ ኣምላኽ ደኣ መከራ ክጸግብ ሓረ። እቲ ጻውዒት ኣብቲ ውሽጢ ምስ ነደደ፣ ኣብ ውሽጥኻ ናይ እግዚኣብሔር ጻውዒት ምስ ኣተወ፣ ከም ዘየደቅሰካ፣ ነገራት እውን ከምዚ ይኹን ከምዚ ይኹን፣ እቲ ዘለኻዮ ቦታ ጥዑምን ምቹእን ከሎስ፣ ናይ እግዚኣብሔር ኣብ ውሽጥኻ ጻውዒት ምስ መጸ ግን፣ ጥዑምኒ እንድዩ ዘሎ፣ መችኒ እንድዩ ዘሎ ኣይትብልን ኢኻ ማለት እዩ። ስለዚ ብዛዕባ ሙሴ ከምዚ ዓይነት ርድኢት ከም ዘለዎ እስጢፋኖስ ይገልጽ። ራብዓይ፣ ደቂ እስራኤል ግና ነቲ ንምድሓኖም እተላእከ ሙሴ ከም ዘይተቐበልዎ ይገልጽ። ብሰሪ እቲ ኣባታቶም ዝነበረ ድንቁርናን ትረት ልብን ነቲ ንምድሓኖም ዝተላእከ ሙሴ መን ምዃኑ ኣየስተውዓልዎን። በዚ ምኽንያት ድማ ነጺጎሞ። ንሙሴ ብምንጻጎም ድማ ንሓርነቶም ንኣስታት 40 ዓመት ኣቢሉ ኣዳናጉዮሞ። ኣብ ጥቕሲ 27 ክንርኢ ከለና፣ እቲ ንብጻዩ ዝዕምጾ ዝነበረ ግና፣ ንስኻ መን ሓለቓን ፈራድን ገይሩ ኣባና ሸይሙካ? ከምቲ ትማሊ ነቲ ግብጻዊ ዝቐተልካዮ ዶ ክትቀትለኒ ትደሊ ኣሎኻ? ኢሉ ደፍኦ። ነዚ ሓለቓን ፈራድን ገይሩ መን እዩ ዝሸመካ? ኢሎም ዝነቐፍዎ ሙሴ፣ ንኡ ኣምላኽ ብኢድ እቲ ኣብ እሾኽ ቆጥቋጥ እተራእዮ መልኣኽ ገይሩ ሓለቓን መድሓንን ምእንቲ ክኸውን ለኣኾ ኢሉ ይዛረብ። ኣብዚ እስጢፋኖስ ኣዝዩ ዝጸቐጠሉ ነገር ኣሎ፣ ዝተመጻረየሉ። እቲ እስጢፋኖስ ዝተመጻረየሉ ቀንዲ ጉዳይ ድማ፣ እዞም ከሰስቱ ከም ኣቦታቶም ሰጎግትን ቀተልትን ነቢያትን ቅዱሳንን ከም ዝኾኑ እዩ ተማጻርዩ። ንሙሴ ከም ዝደፍእዎ ኣብዚ ምስ መጸ፣ ንምድሓኖም ኣምላኽ ልኢኽዎ ሲ፣ ንሙሴ እንታይ ገይሮሞ? መን ኣብ ልዕሌና ፈራድን መራሕን ገይሩ መን ሸይሙካ ኢሉ ሲ ደፍኦ ይብል። ስለዚ እዛ ምድፋእ እዚኣ ኩሉ ግዜ ደቂ እስራኤል ነቲ ንምድሓኖም ዝመጸ፣ ነቲ እተላእከ እግዚኣብሔር ዝጸውዖ እናደፍእዎ ከም ዝነበሩ እዩ ዝነግሮም ዘሎ። ኣቦታትኩም ሰጎግትን ቀተልትን ነቢያትን ቅዱሳንን ከም ዝኾኑ ኢሉ የርእዮም። ንሙሴ ከም ዝደፍእዎን ከም ዝነጸግዎን፣ ሕጂ ድማ ነቲ ኣምላኽ ንምድሓኖም ኢሉ ዝለኣኸሎም መሲሕ የሱስ ክርስቶስ እውን ከም ዝነጸግዎ፣ ከም ዝቐተልዎ እዩ ዘዘክሮም ዘሎ። እቶም ኣቦታቶም ነቲ ንምብጃዎም ኣምላኽ ዝሓረዮ ዮሴፍ ነጺጎሞ። ድሕሪኡ ድማ ነቲ ንምብጃዎም ብኣምላኽ ዝተጸውዐ ሙሴ ነጺጎሞ። ዳሕራይ ድማ ነቲ ዝለኣኸሎም መሲሕ ንየሱስ ክርስቶስ ከኣ ኣይተቐበልዎን፣ ነጺጎሞ። ብዛዕባ እዚ ክፉእ ባህርያቶም ጎይታናን መድሓኒናን የሱስ ክርስቶስ ብምስላ ገይሩ ክነግሮም ከሎ ከምዚ ኢልዎም። ኣብ ወንጌል ማቴዎስ ምዕራፍ 21 ካብ ጥቕሲ 33 ጀሚርና ብምስላ ገይሩ ከምዚ ገይሩ ተዛረቦም። ካልእ ምስላ ስምዑ። ኣታኽልቲ ወይኒ ዝተኸለ በዓል ቤት ነበረ። ሓጹር ሓጸሮ፣ መሐምተሊ ድማ ኳዓተሉ፣ ግንቢ እውን ሰርሓሉ። ንዓየይቲ ብመገስ ሂብዎም ከኣ ናብ ካልእ ሃገር ከደ። ግዜ ፍርያት ምስ በጽሐ፣ ፍሪኡ ከምጽእሉ ባሮት ናብቶም ዓየይቲ ለኣኸ። እቶም ዓየይቲ ከኣ ነቶም ባሮት ሒዞም ንገሊኦም ወቕዕዎም፣ ንገሊኦም ቀተልዎም፣ ንገሊኦም ብእምኒ ጨፍለቕዎም። ከም ብሓድሽ ካብቶም ቀዳሞት ዝበዝሑ ካልኦት ባሮት ለኣኸ። ንሳቶም ድማ ከምኡ ገበርዎም። መወዳእትኡ ንወደይሲ ይሓፍርዎ ግዲ ይኾን ኢሉ ወዱ ለኣኸ። ንኣታቶም ድማ እቶም ዓየይቲ ነቲ ወዱ ምስ ረኣይዎ ንሓድሕዶም፣ "እዚ እቲ ወራሲ እዩ፣ ንዑ ንቕተሎ እሞ ርስቱ ንሓዝ" ተባሃሃሉ። ሒዞም ካብ ቦታ ኣታኽልቲ ወይኒ ንወጻኢ ኣውጺኦም ቀተልዎ። እቲ ጎይታ ኣታኽልቲ ወይኒ ምስ መጸስ፣ ነቶም ዓየይቲ እቲኦም እንታይ ክገብሮም እዩ? ብዛዕባኦም ይዛረብ። ንሳቶም ከኣ ነቶም ክፉኣት ብኽፉእ የጥፍኦም። እቲ ኣታኽልቲ ወይኒ ኸኣ ፍሪኡ በብግዜኡ ንዝህቡ ካልኦት ዓየይቲ ብመገስ ይህቦም በልዎ። የሱስ ከኣ በሎም፣ "እቶም ነደቕቲ ዝነዓቕዎ እምኒ ንሱ ርእሲ ማእዝን ኮነ፣ እዚ ካብ እግዚኣብሔር ኮነ፣ ኣብ ኣዒንትና እውን ግሩም እዩ" ዝብል ጽሑፍ ዶ ከቶ ኣየንበብኩምን? ስለዚ ድማ እታ መንግስቲ ኣምላኽ ካባኻትኩም ክትውሰድ፣ ፍሪኣ ንዝፈሪ ህዝቢ እውን ክትወሃብ እያ እብለኩም ኣለኹ። ኣብቲ እምኒ እቲ ዝወደቐ ይስበር፣ እቲ እምኒ እቲ ዝወደቖ ኸዓ ይጭፍለቕ። ሊቃውንትን ካህናትን ፈሪሳውያንን ምስላታቱ ምስ ሰምዑ ብዛዕባኦም ከም ተዛረቦ ኣስተውዓሉ። ክሕዝዎ ድማ ደለዩ፣ ግናኸ ኣብቶም ህዝቢ ከም ነቢይ ነበረ እሞ ንኣታቶም ፈርሁ ይብለና። ስለዚ ኣብዚ ክነግር ከሎ ጎይታና መድሓኒና የሱስ ክርስቶስ እቲ ታሪክ ናታቶም እስጢፋኖስ ዝነገሮምን ጎይታና መድሓኒና የሱስ ክርስቶስ ዝነገሮምን ፓራለል ዝመሳሰል እዩ። ንስኻትኩም ኣብ ቅድም ነቶም ኣምላኽ ዝሰደዶም ንዮሴፍ ንሙሴ ሰጒግኩሞም፣ ቀቲልኩሞም ኢኹም። ሕጂ ድማ ከምኡ ኢኹም ትገብሩ ዘለኹም፣ ናይ ኣቦታትኩም መስፈር ኢኹም ትምልኡ ዘለኹም ኢሎም። ኣብዚ ድማ ብምስላ ጎይታ ኣታኽልቲ ከም ዘላ እሞ ነታ ኣታኽልቲ ክዓዩ ንባሮት ምስ ሃቦም፣ እቶም ዘገልግሉ ግና ፍረ ኣየምፅሉን ነይሮም። ፍረ ምስ ኮነ ነቲ ፍረ ዝእክቡ ሰባት ተለኣኸ፣ ነቶም ዘዝለኣኸዎም እንታይ ይገብርዎም ነይሮም? ይቐትልዎም ነይሮም። ብዙሓት ልኢኹ ቀቲሎሞም። መሊሱ ከዓ ካብኦም ዝበዝሑ ልኢኹ ንዕኦም ድማ ቀቲሎሞ። ኣብ መወዳእታ ከዓ ሕጅስ ንወደይ ንሕፍዎ ይኾኑ ኢሉ ንወዱ ልኢኽዎ፣ እዚ ከዓ ወራሲ ኢሎም ንዕኡ እውን ቀቲሎሞ። ልክዕ ነቢያት ከም ዝመፁ ከም ተዛረቡ፣ እታ መንግስቲ ግን ቅድም ንእስራኤል ከም ተዋሃበት፣ እታ ኣታኽልቲ ወይኒ ተዋሃበት ንመን እያ? ንእስራኤል እያ። እቶም ነደቕቲ ዝነዓቕዎ ኢሎም ዘሎ ነደቕቲ መን እዮም? እስራኤል እዮም። እቲ ሕጊ ንዕኦም ተዋሂቡ፣ እታ መንግስቲ ንዕኦም ተዋሂባ። እታ መንግስቲ ንዕኦም ተዋሂባ ከላ ግና ነታ መንግስቲ እንታይ ኣይገበርዋን? ከምቲ ኣምላኽ ዝደልዮ ኣይካየድዋን። ነቢያት ልኢኹሎም፣ ቅዱሳን ልኢኹሎም፣ ክመኽርዎምን ክምዕድዎምን ልኢኹሎም። ነቶም ዝለኣኾም ግና እንታይ ገይሮሞም? ቀቲሎሞም። ብዙሓት ልኢኹ ደጋጊሙ፣ ንኹሎም ቀቲሎሞም፣ ኣይተቐበልዎም። ኣብ መወዳእታ ንወዱ ልኢኹ፣ ንየሱስ ክርስቶስ ልኢኽዎ። ንየሱስ ክርስቶስ ምስ ለኣኾ ድማ ንየሱስ ከዓ እንታይ ገይሮሞ? ቀቲሎሞ። ነዚኣቶምስ እንታይ ምግባር ይሓይሽ ምስ በለ፣ ንኽፉኣሲ እንታይ? ብኽፉእ የጥፍኦም ኢሎም። ከጥፍኦም ኣለዎ ኢሎም። ንስኻትኩም ኢኹም፣ ንስኻትኩም ኢኹም። እቲ እምኒ እንተወደቐካ ይጭፍልቐካ፣ እንተወደቕካ ከዓ ይፍግፀካ ኢሉ ሰብረካ። ስለዚ ንስኻትኩም ኢኹም ኢሎም። ልክዕ እቲ ናይቲ ጥፉእ ወዲ ዛንታ ከነንብብ ከለና ክልተ ኣሕዋት እዮም ነይሮም። እቲ ሓደ ጥፉእ ወዲ፣ እቲ ሓደ ግን ኣበይ ዝጸንሐ እዩ? ኣብ ገዛ ዝጸንሐ ወዲ። እቲ ኣብ ገዛ ዝጸንሐ ወዲ ኣይሁዳውያን እዩ፣ እስራኤላውያን እዩ። እቲ ታሪክ እናቐጸልናዮ እንድሕር ኬድና ኣብ መንጎ ተኾሊፉ እዩ ዘሎ። እቲ መጽሓፍ ቅዱስ ከነንብብ ከለና ክሳዕ መወዳእታ እንተንቢብናዮ ግና ነቲ ዝጠፍአ ምስ ተቐበሎ፣ በቲ ዝጠፍአ ብምቕባሉ እቲ ሓዊ እንታይ ኮይኑ? ጉህዩ። ጉህዩ። ንሓጥኣን ብምቕባሉስ ጉህዩ። ዝጠፍአ ብምቕባሉ ጉህዩ። ኣብ መወዳእታ ከምቲ ዝነግረና እቲ ታሪክ ብዕንጨይቲ ቀጥቂጡ ነብኡ ከም ዝቐተሎ እዩ ዝነግረና። እዚ መሕፈሪ እዩ። ንዓና ኣዋሪዱናስ ንስኻ ከዓ ተቐቢልካዮ ኢሉ ኣንጸርጺሩ ሓሪቑ ኣብ መወዳእታ ብዕንጨይቲ ገይሩ ነብኡ ከም ዝቐተሎ እዩ ዝነግረና። እዚ ከዓ ታሪክ ደቂ እስራኤል። እቶም እስራኤላውያን እቲ ሓላፍነት መንግስቲ ኩሉ ንዕኦም ተዋሂብዎም፣ እቲ ቃል ሕጊ ንዕኦም ተዋሂብዎም፣ እታ መንግስቲ ንዕኦም ተዋሂባቶም። እታ መንግስቲ ግና ምስ ሓዝዋስ ከምቲ ኣምላኽ ዝደልዮ ገይሮም ኣይተኸናኸንዋን። ፍረ ንኣምላኽ ኣየምፅሉን፣ ብመገዶም ከይዶም። ነቶም ተላእኩ ነቢያት ቀቲሎሞም፣ ነቶም ልኡኻት ቀቲሎሞም ጥራይ ከይኮነ ነቲ ወዱ ንየሱስ ክርስቶስ ምስ ለኣኾ እውን ቀቲሎሞ። ክሳዕ እዛ ሰዓት እዚኣ ንቃል ኣምላኽን ንወንጌል ክርስቶስን ይጻረርዎ ኣለዉ። ካብ ዓዲ ዓረብ ንላዕሊ እስራኤል እዩ ኣንጻር ክርስቶስ። ኣብኡ ክትከይድካ ብዛዕባ ክርስቶስ ክትነግር ክትዛረብ ንዝኾነ ይኹን ራባይ ዝኾነ ይኹን ኣይሁዳዊ ኣዝዩ ኣሸጋሪ ህይወትካ ዝሓትት ምዃኑ ክሳዕ ሕጂ ክሳዕ እዛ ሰዓት እዚኣ ከምኡ ከም ዝኾነ እዩ ዝንገር ማለት እዩ። ስለዚ እስጢፋኖስ ሕጂ ንሙሴ ከም ዘኽብሮ፣ ሙሴ ካብ ኣምላኽ ተላእከ ከም ዝኾነ፣ ንደቂ እስራኤል ደሊቨር ክገብሮም ከድሕኖም ዝተላእከ ከም ዝኾነ፣ እቶም ኣቦታቶም ግና ንሙሴ ከም ዘይተቐበልዎ፣ ከም ዝነጸግዎ፣ ንኹሎም ነቢያት ከዓ ከም ዝነጸግዎም፣ ነቲ መሲሕ እውን ከም ዝነጸግዎ፣ እቲ ነገር ሕጂ እንታይ ከም ዝኾነ እዩ ዝዛረብ ዘሎ። እቶም ተጻረፍትን ተቃወምትን ንስኻትኩም እምበር ኣነ ኣይኮንኩን። ኣነስ ንሙሴ ኣኽብሮ እየ፣ ንኣምላኽ ኣኽብሮ እየ፣ ንኣምላኽ ፈርሆ እየ። ኣነ ደድሕሪ ኣምላኽ ዝኸይድ ዘለኹ እየ፣ ንስኻትኩም ኢኹም ካብ መስመርኩም ስሒትኩም ዘለኹም ኢሉ ክምጉቶም ከሎ ንርኢ። ሓደ ነገር ክንሪኦ ዝደሊ፣ ሙሴ ናይ የሱስ ክርስቶስ ጽላሎት ከም ዝኾነ ሓደ ሓደ ነገራት ክንወስድ ኢና፣ ሓደ ሰለስተ ኣርባዕተ ነጥቢ። ሙሴ ናይ የሱስ ክርስቶስ ጽላሎት እዩ። እቲ ኣብ መንጎ ሙሴን ኣብ መንጎ የሱስ ክርስቶስን ዘሎ ፓራለል፣ ሙሴ ታይፕ ናይ ክራይስት እዩ። ጽላሎት ናይ የሱስ ክርስቶስ ከም ዝኾነ ይነግረና። እቲ ታሪክ ክንሪኦ ከለና፣ ቀዳማይ ሙሴ ንቤት ፈርዖን ከም ዝሓደገ የዘንትወልና። የሱስ ክርስቶስ ድማ ከምኡ ክብረቱ ከም ዝሓደገ። ሙሴ እቲ ሓይልን ክብረትን ዘለዎ ቦታ፣ ቦታ ክብረቱ፣ ቦታ ምዕራፉ ዝኾነ እቲ ናይ ፈርዖን ቦታ፣ እቲ ጽቡቕ ቦታ፣ እቲ ምቹእ ቦታ፣ እቲ ስልጣን ዘለዎ ቦታ ሓዲጉስ ኣብ ታሕቲ ኣብ ባርያ፣ ኣብ ባርነት ዘለዉ ኣብ ታሕቲ ከም ዝወረደ፣ ጎይታናን መድሓኒናን የሱስ ክርስቶስ ወዲ ኣምላኽ ከኣ ሰማይ ሓዲጉ፣ ክብረቱ ሓዲጉ፣ ስጋ ለቢሱ ኣብ ማእከል እተዋረዱ ደቂ ሰባት ከም እተረኽበ ይነግረና። ኣብ ፊልጲ ምዕራፍ 2 ከምኡ ገይሩ ነጊርና ኣሎ። ንሱ መልክዕ ኣምላኽ ክንሱ ነቲ ማዕረ ኣምላኽ ምዃኑ ከም ምምንዛዕ ከይረኣዮ፣ መልክዕ ባርያ ወሲዱ ርእሱ ኣሕሰረ፣ ሰብ እውን መሰለ። ብንብረቱ ከም ሰብ ኮይኑ ተረኽበ። ርእሱ ክሳዕ ሞት ኣትሓተ፣ ክሳዕ ሞት ኣብ መስቀል እኳ ደኣ ተኣዘዘ ኢሉ የሱስ ክርስቶስ ዝነበሮ ናይ ክብሪ ስፍራ ሓዲጉ ከም ተዋረደ፣ ሙሴ ኸኣ ናይ ክብሪ ስፍራ ሓዲጉ ኣብ ውርደት ከም ዝኸደ ንርኢ። ካልኣይ፣ ሙሴ ብኣሕዋቱ ከም እተነጽገ ኣብቲ ቃል ኣምላኽ ዘንበብናዮ ዓንተወይ እስጢፋኖስ ዝመስከሮ፣ ንኣኻ መን ሓለቓን ፈራድን ገይሩ ኣባና ሸመካ ኢሎም ደፍእዎ ይብለና። ክርስቶስ ድማ ናብቶም ናቱ መጸ፣ እቶም ናቱ ኸኣ ነጸግዎ፣ ኣይተቐበልዎን። መን ኢኻ እስኻ ኢሎም ደፊኦሞ። ኣብ ወንጌል ዮሃንስ ምዕራፍ 1 ጥቕሲ 11 ናብቶም ናቱ መጸ፣ እቶም ናቱ ኸኣ ኣይተቐበልዎን ኢሉ ይነግረና። ካልእ ቦታ ኸኣ እቶም ነደቕቲ ነቲ ክቡርን ሕሩይን እምኒ ነዓቕዎ ይብለና። ከም ዝነዓቕዎ ነቲ እምኒ ከም ዝነጸግዎ፣ ኣየድልን ኢሎም ከም ዝወቕዕዎ፣ ልክዕ ከምዚ ማርቴሎ ጌርካ ንዘየድልየካ እምኒ እተርሕቖ፣ ንየሱስ ክርስቶስ ነቲ ሕሩይ እምኒ፣ ነቲ ክቡር እምኒ ግና ከም ዝነጸግዎ፣ መምሃራን ክብል ከሎ ፈሪሳውያን፣ ጸሓፍቲ፣ ኩሎም ነደቕቲ፣ ነደቕቲ ዝበሎም እቶም መምሃራን እዮም። ነፍሲ ዝነድቁ፣ መንፈስ ዝነድቁ፣ ሕብረተሰብ ዝነድቁ፣ እናመሃሩ፣ እናመርሑ፣ እቶም ነደቕቲ ግና ነቲ ሕሩይ እምኒ እንታይ ገይሮሞ? ነጺጎሞ፣ ወቒዖሞ። ጎይታ ግና ንዑ ልዕል ኣቢልዎ። ክብሪ ንኣምላኽ ይኹን። ራብዓይ ድማ፣ ሳልሳይ ድማ ሙሴ ጓሳ ኣባጊዕ ነይሩ። ጓሳ ኣባጊዕ ነይሩ። ሙሴ ጓሳ ኣባጊዕ ከም ዝነበረ፣ ክርስቶስ ድማ ሕያዋይ ጓሳ ኣባጊዕ ተባሂሉ ተሰምዩ ኣሎ። ወንጌል ዮሃንስ 10ይ ምዕራፍ ጥቕሲ 11ን ጥቕሲ 14፣ እቲ ሕያዋይ ጓሳ ኣነ፣ እቲ ሕያዋይ ጓሳ ህይወቱ በጃ ኣባጊዑ የሕልፍ ኢሉ። ኣብ ጥቕሲ 14 ምዕራፍ 10፣ ሕያዋይ ጓሳ ኣነ፣ ነባጊዐይ ይፈልጠን፣ ኣባጊዐይ እውን ይፈልጣኒ ኢሉ ተዛሪቡ ኣሎ። እቲ ናይ መወዳእታ ራብዓይ ዝመሳሰለሉ ነጥቢ ድማ ሙሴ ንህዝቡ ካብ ባርነት ግብፂ፣ ካብ ባርነት ግብፃውያን ከም እተበጀዎ ወይ ከዓ ከም ዘድሓኖ፣ እቲ ቃል ኣምላኽ ደሊቨረር እዩ። ሙሴ መድሓኒ እዩ። ኣምላኽ ከድሕን ዝለኣኾ። ካብ ምንታይ ከድሕን? ካብ ባርነት፣ ካብ ባርነት ናይ ፈርዖን ክፈትሕ፣ ብናይ ኣምላኽ ቅልጽም ገይሩ ሓራ ከውፅእ፣ ደሊቨር ክገብር ከም ተላእከ፣ ክርስቶስ ድማ ንህዝቡ ካብ ባርነት ሓጢኣትን ካብ ማእሰርቲ ሞትን ክፈትሕ ኢሉ ከም ዝመጸ፣ ብሞት ምርእሱ ገይሩ ኸዓ ንህዝቡ ካብ ሓጢኣቱ ከም ተበጀዎ እቲ ቃል ኣምላኽ ይነግረና። ስለዚ ሙሴ ናይ ክርስቶስ ጽላሎት ከም ዝኾነ እዩ ዝነግረና። ሙሴ ባዕሉ ሓደ ዓቢ ትንቢት ተዛሪቡ፣ ኣነ ነቢየ ኢሉ፣ ኣነ ነቢየ ኢሉ ሙሴ ክዛረብ ከሎ፣ ኣነ ብኣምላኽ ተለኣኽኩ እየ፣ ኣነ መድሓኒ እየ፣ ከድሕነኩም እግዚኣብሔር ልኢኽኒ እዩ። ብዛዕባ ናቱ ነቢይነትን ብዛዕባ ናቱ መድሓኒ ምዃኑን ምስ ተዛረበ ንደቂ እስራኤል ከምዚ ኢልዎ፣ እቲ ንደቂ እስራኤል ዝተዛረቦ፣ ኣምላኽ ካብ ኣሕዋትኩም ከምዚ ኸማይ ዝበለ ነቢ፣ ከማይ ክብል ከሎ እንታይ ማለት እዩ? ከምዚ ኣነ ንዓኻትኩም ከድሕነኩም ተለኣኽኩ፣ ካብ ግብፂ ኸዓ ዘድሓንኩኹም፣ ደሊቨር ዝገበርኩኹም፣ ከምኡ ድማ ካብ ማእከልኩም ከምዚ ኸማይ ዝበለ ነቢ ከተንስኣልኩም እዩ። ኣብ ማእከልኩም ነቢ ከተንስኣልኩም እዩ። ንዕኡ እንታይ ግበርዎ? ስምዕዎ። ንዕኡ ስምዕዎ። ንዕኡ ዘይትሰምዕ ነፍሲ እንታይ ክትከውን እያ? ካብ ህዝባ ክትምንቆስ እያ። ስለዚ እቲ ዝመጽእ ሙሴ ዝተዛረበሉ ካብ ማእከልኩም ዝትንስእ ነቢ መን እዩ? ክርስቶስ እዩ። ከምቲ ኣነ ካብ ግብፂ ዘድሓንኩኹም፣ ሕጂ ግና ብድሕሪኡ መድሓኒ ዘይመጽእ፣ ንሱ ሓደ መድሓኒ ዝኾነ ደሊቨር ትገብር የሱስ ክርስቶስ ኣሎ። ንሱ ምስ መጸ ኸዓ ከድሕነኩም እዩ ኢሉ ተዛሪቡ። ኣምላኽ ይመስገን። ስለዚ እስጢፋኖስ ከምዚ ገይሩ ብዛዕባ ሙሴ ክዛረብ ከሎ እንታይ ዝብል ዘሎ? ኣብ ልዕሊ ሙሴ ጸርፊ ኣምጺእካ እንድዮም ዝብሎ፣ ንሙሴ ከመይ ከም ዝፈልጦ፣ ከመይ ከም ዘኽብሮ እዩ ዝዛረብ ዘሎ። ኣነ ኣብ ልዕሊኡ ጸርፊ ከውፅእ ኣይኮነለይን። I know ሙሴ፣ ሙሴ ዝፈልጦ እየ። ስለ ዝፈልጦ ኣብ ልዕሊ ሙሴ ቃል ጸርፊ ክዛረብ ዘይከውን እዩ ኢሉ እዩ ዝዛረብ ዘሎ ማለት እዩ። እቲ ካልኣይ ደረጃ። እቲ ሳልሳይ ኣብ ልዕሊ ሕጊ ቃል ጸርፊ ተዛሪቡ ዝበልዎ ድማ ምላሽ ክህብ ከሎ ኣብ ሻብዓይ ምዕራፍ ካብ ጥቕሲ 38 ስጋዕ 43 እቲ ኣቀማምጣ ናይቲ ጽሑፍ እውን ተሪእናዮ ተር ኣቢሉ ብዛዕባ ኣምላኽ ዲፈንድ ገይሩ፣ ብዛዕባ ሙሴ ዲፈንድ ገይሩ ተኸላኺሉ፣ ድሓርካ ብዛዕባ እቲ ሕጊ እተኸሰሰሉ ድማ ዲፈንድ ክገብር ከሎ፣ ክከላኸል ከሎ፣ ክማጎት ከሎ፣ ክመጻረ ከሎ ኢና ንሪኦ። ኣብ 38 ጥቕሲ ምስ ከድና ከምዚ ኢልዎም ኣሎ፣ ኣብ ማሕበር ኣብ በረኻ ምስቲ ኣብ ደብረ ሲና እተዛረቦ መልኣኽ ምስ ኣቦታትናን ዝነበረ ምእንቲ ክህቦ ንኣና ክህብ፣ ምእንቲ ንኣና ክህቦ ኸዓ ነቲ ህያው ቃል እተቐበለ ንሱ እዩ። ኣብ ዝረእይዎ ነቲ ህያው ቃል እተቐበለ ሙሴ እዩ። ንኡ ኣቦታትና ኣበይዎ እምበር ክእዘዝዎ ኣይደለዩን፣ ብልቦም እውን ናብ ግብፂ ተመልሱ። ንኣሮን ድማ እቲ ካብ ምድሪ ግብፂ ዘውፅኣና ሙሴ እንታይ ከም ዝረኸቦ ኣይንፈልጥን ኢና እሞ ቀቅድሜና ዝኸዱ ኣማልኽቲ ግበረልና በልዎ። በቲ ቕነቲ ምራኽ ገበሩ። መስዋእቲ ድማ ነቲ ምስሊ ጣዖት ሰውኡ። ብግብሪ ኣእዳዎም ከዓ ደስ በሎም። ኣምላኽ ግና ካባታቶም ኣግለሰ። ኣብ መጽሓፍ ነቢያት ኣብቶም ቤት እስራኤል ኣብ ኣሞጽ ተጻሒፉ ኣሎ። በተን 40 ዓመት ኣብ በረኻ ኸ ሕሩድን ካልእ መስዋእትንሲ ኣቕሪብኩምለይ ዲኹም? ምንም። ምእንቲ ክሰግድሎም ኢልኩም ዝገበርኩምዎም ምስልታት ድንኳን ሞሎኽን ኮኾብ ኣምላኽኩም ሬፋንን ኢኹም ዝጸርኩም። ስለዚ ኣነ ክንየው ባቢሎን ከግዕዘኩም እየ ዝብል ጽሑፍ ከም ዘሎ ንሰራዊት ሰማይ ከምልኹ ፈንዩ ሓደጎም ኢሉ ክማጎት ከሎ እንደገና ኣብዚ ብዛዕባ እቲ ሕጊ ንሪኦ ኣለና። ኣብዚ ድማ ሕጂ እስጢፋኖስ ኣብ ልዕሊ ሕጊ ቃል ጸርፊ ከውስእ ከም ዘይኮነሉ እዩ ዝመጻረ ዘሎ። ብዛዕባ እቲ ሕጊ ብኸመይ መገዲ ንሙሴ ከም እተዋህቦ ክገልጽ ከሎ ኣብ ከረን ሲና ከም እተዋህበ፣ ክወሃብ ከሎ ድማ መላእኽቲ ከም እተሳተፉ ይእምት። እቶም መላእኽቲ ኣብቲ ግዜ እቲ ምቕባል ሕጊ ግዲኦም እንታይ ከም ዝነበረ ኣይተገልጸልናን። ተሳታፍነት መላእኽቲ ኣብ ምቕባል ሕጊ ሙሴ ከም ዝነበረ ኣብ ዝተፈላለየ ክፍሊ መጽሓፍ ቅዱስ ተዘንትዩልና ኣሎ። ነዚ እቲ ቃል ኣምላኽ እቲ ሕጊ ክመጽእ ከሎ ኣብ ከረን ሲና ንሙሴ ክወሃቦ ከሎ መላእኽቲ ኣብኡ ከም ዝነበሩ ቃል ኣምላኽ ይነግረና። እዞም መላእኽቲ እንታይ ይገብሩ ከም ዝነበሩ፣ ካብ ኣምላኽ ተቐቢሎም ድዮም ንሙሴ ዝህብዎ ነይሮም ወይስ ኣብኡ ኮይኖም ድዮም ወርሽፕ ዝገብሩ ነይሮም፣ ዕልልታ ንኣምላኽ ድዮም ዘቕርቡ ነይሮም፣ ዝሰግዱ ድዮም ነይሮም? ዝነግረና ነገር የብሉን። ኣብ ጥቕሲ 53 ክዛረብ ከሎ እስጢፋኖስ ንስኻትኩም ነቲ ሕጊ ብኢድ መላእኽቲ ተቐቢልኩምዎስ ኣይሓለኹምዎን ይብል። ኣብ ገላትያ ምዕራፍ 3 ከነንብብ ከለና ጥቕሲ 19 ድማ እቲ ሕጊ ኸ ደኣ ንምንታይ እዩ? ንሱ ብሰሪ ኣበሳ ተወሰኸ። እቲ ተስፋ እተዋህቦ ዘርኢ ክሳዕ ዝመጽእ ብኢድ እቲ ማእከላይ ብመላእኽቲ ተሓገገ። እቲ ሕጊ ክሕገግ ከሎ መላእኽቲ እውን ከም እተሳተፉ ይዛረብ። ኣብ ዕብራውያን ምዕራፍ 2 ጥቕሲ 2 እቲ ብመላእኽቲ እተነግረ ቃል ካብ ዝጸንዕ እብል። ብመላእኽቲ እተነግረ ክብል ከሎ ኣብ ከረን ሲና ዝተዋህበ ሕጊ፣ ኩሉ በደልን ዘይምእዛዝን ካብ ቅኑዕ ፍርዲ ካብ ዝቕበል ኢሉ ይዛረብ። ኣብዚ እቲ ዘገርም እስጢፋኖስ ነቲ ንሙሴ ዝተዋህበ ሕጊ ህያው ቃል ኢሉ ጸዊዕዎ ከም ዘሎ ነቕልበሉ። ነቲ ሕጊ እንታይ ኢልዎ? እስኪ ኩላና ንበል። እ? ህያው። ህያው ቃል። ህያው ቃል። ኣብ ጥቕሲ 38 ኣብ ማሕበር ኣብ በረኻ ምስቲ ኣብ ደብረ ሲና እተዛረቦ መልኣኽ ምስ ኣቦታትና ዝነበረ ምእንቲ ንኣና ክህቦ ኸኣ ነቲ ህያው ቃል እተቐበለ ንሱ እዩ። ቃል ኣምላኽ ብሉይ ኪዳንን ሓድሽ ኪዳንን ህያው ቃል ከም ዝኾነ እዩ ዝእምተልና ዘሎ። ኣሜን ዶ ክሰምዕ? ኣሜን። ኣብ ሓደ ሓደ ግዜ ብሉይ ኪዳን ምስ ከድካ ንመጽሓፍ ቅዱስ፣ ኣጋጢሙኒ ኣሎ ክልተ ሰለስተ ግዜ። ብምሉእ እኮ መንፈስ ኣምላኽ ዝነፈሶ ጽሑፍ እዩ ክትብል ከለኻ፣ ኖ፣ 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 ገሊኡ፣ ናይ ሰይጣን እዩ፣ ገሊኡ ናይ ሰብ እዩ፣ ገሊኡ ኸዓ ናይ ኣምላኽ እዩ። እቲ ናይ ኣምላኽ ዘበለ ጥራይ እዩ መንፈስ ኣምላኽ ነፊስዎ፣ ኢሎም ክዛረቡ ሰሚዐ ኣለኹ። እቲ ቃል ኣምላኽ ክነግረና ከሎ ግን ብምሉኡ 66 መጽሓፍቲ ኩሉ ቅዱሳን ሰባት ብመንፈስ ቅዱስ ተመሪሖም ከም ዝጸሓፍዎ፣ ኢንስፓየርድ ብመንፈስ ቅዱስ ተመሪሖም ከም ዝጸሓፍዎ፣ ብሉይ ይኹን ወይስ ሓድሽ ብምሉኡ ናይ ኣምላኽ ቃል ህያው ቃል ከም ዝኾነ፣ የውጣ ወይስ ሕንጻጽ ከይተረፈ እኳ ኣብ ቃል ኣምላኽ ዘሎ ኩሉ መንፈስ ኣምላኽ ዝነፈሶ ከም ዝኾነ እዩ እቲ መጽሓፍ ቅዱስ ዝምስክረልና ማለት እዩ። ትንቢትሲ ቅዱሳን ሰባት ብመንፈስ ቅዱስ ተመሪሖም ዝጸሓፍዎ ወይ ዝሃብዎ እምበር ካብ ገዛእ ርእሶም ካብ ፍቓዶም ዝመጸ ኣይኮነን። መንፈስ ቅዱስ ምሉእ ብምሉእ ነቶም ጸሓፍቲ ተቖጻጺሩ ባዕሉ ገለ ዝውሰኽ ከይህልዎ ናቱ ዝኾነ ቃል ከም ዝሃበና ኢና፣ እቲ ቃል ኣምላኽ ዝነግረና። ሙሴ እዩ ዘፍጥረት ጽሒፍዎ። ዘጸኣት፣ ዘኍልቍ፣ ዘዳግም ዝጸሓፎ መን? ሙሴ። ሙሴ እዚ ኩሉ ክጽሕፍ ከሎ፣ ብፍላይ ናይ ዘፍጥረት ክጽሕፍ ከሎ፣ ቅድሚ ሙሴ እዮብ እዩ ነይሩ። ቅድሚ ሙሴ ክንደይ ወለዶ እዩ ሓሊፉ? ቅድሚ ሙሴ ኣብርሃም ኣሎ። ቅድሚ ሙሴ ካልኦት እውን ኣለዉ። ዝጸሓፈ ግን ሙሴ እዩ። ሙሴ ከመይ ኢሉ እዩ እቲ ናይ ዘፍጥረት ኣካውንት ክጽሕፎ ክኢሉ? ከመይ ኢሉ እዩ እግዚኣብሔር ሰማይን ምድርን መጀመርያ ከም ዝፈጠረ፣ ኣብ ካልኣይ መዓልቲ እንታይ ከም ዝፈጠረ ከመይ ገይሩ ሙሴ ፈሊጥዎ? ከመይ ገይሩ እዩ ሙሴ መጀመርያ ሰማይን ምድርን ፈጠረ፣ ምድሪ ኸዓ በረኻን ጥራያን ነበረት ኢሉ እዚ ክገብር ዝኸኣለ ሙሴስ ከመይ ኢሉ እዩ? ከመይ ገይሩ ኣስተውዒልዎ? ናይ መንፈስ ቅዱስ ደገፍን መንፈስ ቅዱስ ዘምጽኦ እንተዘይኮይኑስ ከመይ ገይሩ በቲ ኣእምሮ ናይ ሰብ ገይሩ ነዚ ኩሉ ክፈልጦን ክቋጽሮን ይኽእል? ስለዚ ብሉይ ኪዳን ቅዱሳን ሰባት ብመንፈስ ቅዱስ ተመሪሖም እንታይ ዝገበርዎ ዝጸሓፍዎ እዩ። መንፈስ ኣምላኽ ዝነፈሶ እዩ መጽሓፍ ቅዱስ። መጽሓፍ ቅዱስ ንሱ ጥራይ እዩ መንፈስ ኣምላኽ ዝነፈሶ። ካልእ ብዙሕ ዓይነት ጽሑፋት መጽሓፍትታት መሊኡ ክንረክብ ንኽእል ኢና። ኩሉ መንፈስ ኣምላኽ ከም ዘይነፈሶ፣ ሓደ መንፈስ ኣምላኽ ዝነፈሶ ህያው ቃል ዝኾነ ግን እዚ 66 መጽሓፍቲ ቃል እግዚኣብሔር ኣምላኽ ጥራይ እዩ። ስለዚ እስጢፋኖስ ድሕሪ ነዊሕ ግዜ፣ ድሕሪ ሙሴ ማለት እዩ፣ ዓመታት ሓሊፉ ድሕሪ ክንደይ ኣብ ሓድሽ ኪዳን ኮይኑሲ ብዛዕባ እቲ ሙሴ ኣብ ከረን ሲና ዝተቐበሎ ቃል ክዛረብ ከሎስ ሙሴ ብመላእኽቲ ህያው ቃል ተቐበለ ይብል። ህያው ቃል እዩ ተቐቢሉ። ሕጊ ጥራይ ኣይኮነን ተቐቢሉ፣ ህያው ቃል እዩ ተቐቢሉ ይብለና። ስለዚ እቲ ህያው ብምዃኑ ድማ መለኮታዊ ስልጣን ከም ዘለዎ እቲ ቃል ይምስክር ኣሎ። ቃል ኣምላኽ ወይ ሕጊ ኣምላኽ ዘስልጥን ዘቕንዕን ህይወት ዝህብን ከም ዝኾነ እዩ ዝምስክር ዘሎ። ልክዕ ከምቲ ናይ እብራውያን ጸሓፊ ኣብ እብራውያን ምዕራፍ 4 ጥቕሲ 12 ዝበሎ፣ ቃል ኣምላኽ ህያውን መስለጥን እዩ እሞ፣ ካብ ክልተ ዝኣፉ ሰይፊ ዝበልሕ እዩ። ነፍስን መንፈስን መፈላለዮ ኣካላትን ኣንጉዕን ክሳዕ ዝፈላሊ ዝሰጥም፣ ኣብ ምሕላንን ሓሳብ ልብን ከኣ ዝፈርድ ኢሉ ነቲ ቃል ኣምላኽ ማዕረ ክንደይ ሓያል ከም ዝኾነ ኣብ ውሽጢ ዝኣቱ፣ ኣብ ዓጻጽምቲ ዝኣቱ፣ ኣብ ነፍሲ ከኣ ነፍስን መንፈስን ዘይኮነ ዝፈልስ፣ ንነፍሲ ሰንጢቑ ይኣቱ፣ ንመንፈስ ከኣ ሰንጢቑ ይኣቱ፣ ኣብ ሕልና ውሽጢ ይኣቱ። ኣብኡ ዘሎ ኩሉ ሓሳብ ከኣ ኣምጺኡ ናብ ኣእምሮ ኣምጺኡሲ ከምዚ ዕርቃንካ ዘትርፈካ ማለት እዩ። ንስኻ ከምዚ ኢኻ፣ ሕጂ እንታይ ትፈርድ ኢሉ ኣሳጢሑ ዝህበካ እዩ ማለት እዩ። ቃል ኣምላኽ ሓይሊ ዘለዎ ቃል፣ ዘንበርክኽ ቃል እዩ፣ ህይወት ዝህብ ቃል እዩ፣ ዝፍውስ ቃል እዩ፣ ዝልውጥ ቃል እዩ። ዳዊት ተዛሪቡ ብዛዕባ እዚ ቃል እዚ ኣይጸገበን። መዝሙር ዳዊት 119 ብምሉኡ ነንብቦ። ብዛዕባ ሕጊ ኣምላኽ ተዛሪቡ፣ ብዛዕባ ቃል ኣምላኽ እዩ ተዛሪቡ። ቃል ኣምላኽ ህያው ምዃኑ፣ ቃል ኣምላኽ ሓይሊ ዘለዎ ከም ዝኾነ፣ ቃል ኣምላኽ ዘስልጥ ምዃኑ እዩ ተዛሪቡ ማለት እዩ። ክብሪ ንኣምላኽ ይኹን። ስለዚ እስጢፋኖስ ካብ ብዛዕባ ሕጊ ክመጻረ ከሎ፣ ኣብ ሕጊ ተጻሪፍካ ክብልዎ ከለውስ፣ እቲ ሕጊ ኣነ ፈልጠ እየ፣ ከመይ ኢሉ ከም ዝመጸ እቲ ሕጊ እውን እፈልጦ እየ። ንሙሴ ኣብ ከረን ሲና ክወሃቦ ከሎሲ ካብ ኣምላኽ ብመላእኽቲ ተሰንዩ ከም እተዋህቦ እየ ዝፈልጥ ይብሎም። እቲ ዝተዋህቦ ቃል ከኣ ህያው ዝኾነ ቃል ከም እተዋህቦ፣ እቲ ሕጊ ህያው እዩ ኢልዎ። ህያው ዝኾነ ቃል እዩ ሙሴ ተቐቢሉ ኢሉ እስጢፋኖስ ኣብ ልዕሊ ቃል ኣምላኽ ወይ ኣብ ልዕሊ ሕጊ ኣምላኽ ከም ዘይተጻረፈ ይማጎት ኣሎ። ቅዱስ እስጢፋኖስ ብዛዕባ ነቲ ሕጊ ዘለዎ ኣኽብሮት፣ ዘለዎ ጽቡቕ ኣረኣእያ ምስ ነገረ፣ ንደቂ እስራኤል ግና ኢልዎም፣ ነቲ ብመላእኽቲ ካብ ኣምላኽ ዝመጸልኩም ቃል ኣይተቐበልኩሞን። ንስኻትኩም ኢኹም ነጺግኩሞ፣ ንስኻትኩም ነቲ ሕጊ ኣይሓለኹሞን። እታ ጣውላ ከምዚኣ ገይሩ ጥውይ፣ እታ ክሲ ናታቶምሲ ንዕኡ ዝኸሰስዎስ ንሱ እንታይ ይገብር ኣሎ እዩ ጠውያ ኣሎ። ንስኻትኩም ኢኹም ክትክሰሱ ዘለኩም፣ ኣነ ኣይኮንኩን። ኣብ ጥቕሲ 38 ኣብ ማሕበር ኣብ በረኻ ምስቲ ኣብ ደብረ ሲና እተዛረቦ መልኣኽ ምስ ኣቦታትና ዝነበረ ምእንቲ ንኣና ክህቦ ኸኣ ነቲ ህያው ቃል እተቐበለ ንሱ እዩ ምስ በሎም፣ ንኡ ኣቦታትና ኣበይዎ እምበር ክእዘዝዎ ኣይደለዩን። ብልቦም ከኣ ናብ ግብጺ ተመልሱ እዩ። From the very beginning ነቲ ሕጊ እተቓወምኩምሲ ንስኻትኩም ኢኹም። ካብ መጀመርያ ኣትሒዝኩም። እቲ ቃል ህያው ዝኾነ ቃል ካብ እግዚኣብሔር ዝመጸስ ኣይሓለኹሞን። ሙሴ ኣብ ከረን ሲና ሕጊ ካብ ኣምላኽ እናተቐበለ ከሎ፣ እቲ ኣብ ታሕቲ ዝጽበ ዝነበረ ህዝቢ እስራኤል ግና ገጹ ናብ ኣማልኽቲ ግብጺ መሊሱ ንኣምላኽ ኣይተጸበዮን፣ ገዲፍዎ እዩ ንኣምላኽ። እቲ ቃል ኣምላኽ ክነግረና ከሎ ብኡ ክንውድእ ናብ ዘጸኣት ምዕራፍ 32 ካብ 1 ስጋዕ 6፣ እቲ ህዝቢ ኸኣ ሙሴ ካብ ከረን ከይወረደ ከም ዝደንጎየ ምስ ረኣየ፣ ናብ ኣሮን ተኣከቡ እሞ፣ ነዚ ካብ ምድሪ ግብጺ ዘውጽኣና ሙሴ እቲ ሰብኣይ እንታይ ከም ዝረኸቦ ኣይንፈልጥን ኢና እሞ፣ ተንስእ፣ ቀቅድሜና ዝኸዱ ኣማልኽቲ ግበረልና በልዎ። ኣሮን ድማ፣ እቲ ኣብ ኣእዛን ኣንስትኹምን ኣወዳትኩምን ኣዋልድኩምን ዘሎ ቀላብቲ ወርቂ ቀንጢጥኩም ኣምጽኡለይ በሎም። ኣወዳት እውን ቀለቤት ኣብ እዝኖም ገብሩ ነይሮም እዮም ማለት እዩ። ኩሎም እቶም ህዝቢ ኸኣ ኣብ ኣእዛኖም ዝነበረ ቀላብቲ ወርቂ ቀንጢጦም ናብ ኣሮን ኣምጽእዎ። ንሱ ኸኣ ካብ ኣእዳዎም ወሲዱ ብመንደል መምሰሊ ቀሪጹ ኣፍሲሱ ኸኣ ምራኽ ገበሮ። ንሳቶም ድማ፣ ኦ እስራኤል፣ ካብ ምድሪ ግብጺ ዘደይቡኻ ኣማልኽትኻ እዚኣቶም እዮም በሉ። ኣሮን እዚ ምስ ረኣየ ኣብ ቅድሚኡ መሰውኢ ሰርሐ። ጽባሕ ንእግዚኣብሔር በዓል እዩ ኢሉ ድማ ኣወጀ። ንጽብሒቱ ኣንጊሆም ተንሲኦም ዝሓርር መስዋእቲ ሰውኡ። መስዋእቲ ምስጋና ኣቕረቡ። እቶም ህዝቢ ድማ ክበልዑን ክሰትዩን ኮፍ በሉ፣ ክሰሓቑ ኸኣ ጀመሩ። እቲ ክሰሓቑ ኢልዎ ዘሎ ኣዝዩ ዘስካሕክሕ ዝኾነ ናይ ዝሙት ስራሕ ክገብሩ ከም ዝጀመሩ እዩ ዝነግረና። ስለዚ እስጢፋኖስ ብሕጽር ዘበለ እቲ ታሪኾም ክነግሮም ከሎ ሕጽር ኣቢሉ ኣብ ጥቕሲ 40፣ ንኣሮን ድማ እቲ ካብ ምድሪ ግብጺ ዘውጽኣና ሙሴ እንታይ ከም ዝረኸቦ ኣይንፈልጥ ኢና እሞ፣ ቀቅድሜና ዝኸዱ ኣማልኽቲ ግበረልና በልዎ። በቲ ቅነቲ ምራኽ ገበሩ። ናይ ግብጺ ኣምላኽ ምራኽ እዩ ነይሩ፣ ወይ ቡል። ሕጂ ኣብዚ ዓዲ እሱ እዩ ዘሎ። ናይ ገንዘብ ሳይን ኣብዚ ዓዲ እንታይ ምዃኑ ትፈልጥዎ ዶ? ምራኽ እዩ። ቡል። እዚ ናይ እንታይ እዮም ዝብልዎ፣ እዚ ናይ ፋይናንሻል ሴክተር ኣብኡ ዘሎ ሓወልቲ ሓቀይ እንደ ቡል ብዕራይ ከም ዝበለ ኣሎ። ናይ ሃብቲ ናይ ገንዘብ ምልክት፣ ናይ ሓይሊ ምልክት እዩ። እቲ ምራኽቲ ካበይ ከም ዝመፀ ፈሊጥናዮ ኣለና። ናይ ወርቅን ናይ ሃብትን ናይ ክብረትን ምልክት ገይሮም ዝጥቀሙሉ እዩ። ኣብዚ ዓዲ እሱ እዩ ዘሎ ሕጂ እውን ሳይን። ስለዚ ቀቅድሜና ዝኸዱ ኣማልኽቲ ግበረልና በልዎ። በቲ ቅነቲ ምራኽ ገበሩ፣ መስዋእቲ ድማ ነቲ ምስሊ ጣዖት ሰውኡ። ብግብሪ ኣእዳዎም ከዓ ደስ በሎም። ኣምላኽ ግና ካባታቶም ኣግለሰ። ኣብ መጽሓፍ ነቢያት ኣቱም ቤት እስራኤል በተን 40 ዓመት ኣብ በረኻ ኸሕሩድን ካልእ መስዋእትንሲ ኣቕሪብኩምለይ ዲኹም? ምንም። ምእንቲ ክትሰግድሎም ኢልኩም ዝገበርኩሞም ምስልታት ድንኳን መሎኽን ኮኸብ ኣምላኽኩም ሬፋንን ኢኹም ዝጾርኩም። ስለዚ ኣነ ክንየው ባቢሎን ከግዕዘኩም እየ ዝብል ጽሑፍ ከም ዘሎ ንሰራዊት ሰማይ ከምልኹ ፈንዩ ሓደጎም። You don't have a good testimony እዩ ዝብሎም ዘሎ። ጽቡቕ ምስክርነት ንዓይ ሕጊ ኣምላኽ ጸሪፍካ ትብሉኒ ሲ ንዓኻትኩም ጽቡቕ ምስክርነት እኳ የብልኩም። እቲ ህያው ዝኾነ ቃል ኣምላኽ መጺኡስ ኣይሓለኹሞን ኣየኽበርኩሞን። ክሒድኩሞ ኢኹም፣ ዝባንኩም ኢኹም ሂብኩሞ፣ ጠሊምኩሞ ኢኹም። ኣብ ሰማይ ንዘለዉ ኩሎም ሰራዊት ከተምልኹ ደድሕሪ ጣዖታት ኢኹም ከይድኩም። ስለዚ እዞም ሳንሄድሪን እዞም ከሰስቲ ወይ እዞም ከሰስቲ እስጢፋኖስ ዝሕበኑሎም ዘለዉ ኣቦታቶም ሲ ንሙሴን ንሕግን ዝነዓቑ፣ ብልቦም ንድሕሪት ዝተመልሱ፣ ኣብ ክንዲ ንእግዚኣብሔር ንኣማልኽቲ ግብፅን ንምስልታት ምራኽን ንኾኾብን ንሬፋንን ንሞሎኽን ወዘተ ከምልኹ ዝመረፁ ሰባት ከም ዝኾኑ ዘመክሕ ዘይኮነስ ዘሕፍር ታሪኽ ከም ዘለዎም እዩ እስጢፋኖስ ኣዘኪርዎም። ሕጂ ድማ ንስኻትኩም ከም ኣቦታትኩም ትዕቢተኛ ልቢ እዩ ዘለኩም። ንሕጊ ኣምላኽ ሓዲግኩም ብድላይ ልብኹም ኢኹም ትኸዱ ዘለኹም ብምባል እስጢፋኖስ መጒትዎም። ኣብ ጥቕሲ 53 ንስኻትኩም ነቲ ሕጊ ብኢድ መላእኽቲ ተቐቢልኩሞስ ኣይሓለኹሞን ይብሎም። ስለዚ እስጢፋኖስ ነቲ ክሲ ናባታቶም እዩ ገልቢጥዎ። ኣነ ንህያው ቃል ኣምላኽ ንሕጊ ኣምላኽ የኽብር እየ። ዘይተኽብሩስ ንስኻትኩምን ኣቦታትኩምን ኢኹም። ኣነ በዚ ንጹህ እየ። ኣብ ሕጊ ቃል ጸርፊ ከውስእ ንዓይ ኣይኮነለይን እዩ ኢሉ እዩ ተማጻሪ ማለት እዩ። ደው ኢሉሉ ማለት እዩ። ነቲ ዝኣመነሉ ክምጉቶም ከሎ ኸዓ ንርኢ። ኣብ መወዳእታ ዝተማጻረየሉ ክሲ ቤት መቕደስ እዩ ማለት እዩ። ብዛዕባ ቤት መቕደስ ከዓ ከሲሶሞ። እቲ ብዛዕባ ቤት መቕደስ ዝመጎተሉ ከዓ ካብ ጥቕሲ 44 ስጋዕ ጥቕሲ 53 ዘሎ እታ ቤት መቕደስ ከዓ ከመይ ከም ዝኾነት ኣብኡ ገሊጹሎ ኣሎ። ብዛዕባ ቤት መቕደስ ዘለዎ እምነት ከዓ ነጊርዎም። ክብሪ ንኣምላኽ ይኹን። ኣሜን። ስለዚ እቲ ዝነግረና ዘሎ ካብዚ ንሕና እንመሃሮ ንእምነትካ እንታይ ግበር? ተኸላኸል። ነቲ ዝፈለጥካዮን ዝሓዝካዮን ኣሚንካሉ ደው ኢልካ ዘለኻ ብዝኾነ ዓይነት ንፋሳት በዝን በትን ክመጽእ ከሎ ኣይትናወጽ። ነቲ ዝኣመንካሉ እንታይ ግበሮ? ዲፈንድ ግበሮ። ኣፖሎጊያ ግበሮ፣ ተማጎተሉ፣ ደው በል። እዚ እዩ እቲ ሓቂ ኢልካ ተዛረብ፣ ተኸላኸል፣ ስቕ ኢልካ ኣይትኸይ እዩ ዝብለና ዘሎ ማለት እዩ። ክብሪ ንኣምላኽ ይኹን። እግዚኣብሔር እሙን እዩ። ነቲ እምነትና ክንማጎተሉን ክንማጻረይን ድማ እግዚኣብሔር ጸጋ ይሃበና። ኣብ ፈተና ኸዓ የእትወና። ኣብ ፈተና ምስ ኣተኻ ኸዓ ጸግም እዩ። ክብሪ ንኣምላኽ ይኹን።